ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። 2.1 ዓቐን ተዋሂብዎ ኣብ ፈረንሳ ዓመታዊ ዝካየድ ኤትዋል ደ ቤሴጌ ሎሚ ካልኣይ መድረኹ ኣሰላሲሉ። እዚ ዓበይቲ ጋንታታት ዓዲሙ ዝካየድ ዘሎ ውድድር ናይ ሎሚ መድረኹ ብኣባል EF ፕሮ ሳይክሊን ዝኾነ ኮርት ማግኑስ እዩ ተዛዚሙ። እዚ ተቐዳዳማይ ናይ ሎሚ 156 ኪሎ ሜተር ዝሸፈነ ውድድር ብ3 ሰዓትን 47 ደቂቕን 46 ካሊታትን እዩ ዛዚምዎ። ውሩይ ሆላንዳዊ ተቐዳዳማይ ኤድቫልድ ቫሶንሃገን ካልኣይ ኮይኑ ክዕወት እንከሎ፣ ቶም ዴቭሪድ ውንት ድማ ሳልሳይ ደረጃ ሒዙ። ኤርትራዊ ቢንያም ግርማይ ኣብዚ ብኣዝዩ ሓያል ቅጽበታዊ ውድድር ተዛዘመ ካልኣይ መድረኽ መበል 10ይ ብምእታው ብሉጽ ደረጃ ሒዙ ውድድሩ ብሰላም ዛዚምዎ። ኣብ ውህሉል ግዜ ካብ መራሒ ዝውድር ዘሎ ኣሌክሲስ ብሩኔል ብደቂቕን 19 ካሊታትን ዝደሓረ ቢንያም ግርማይ መበል 51 ደረጃ ሒዙ ኣሎ። ኣብ ናይ መንእስያቱን ቢንያም 10ይ ብምዃን ካብ ናይ ጽባሕ ሳልሳይ መድረኽ ክኣቱ እዩ። መድረኽ ዙር ስዑድ ዓረብ ሎሚ ኣብ ሰዓታት ድሕሪ ቀትሪ ኣብ ዝቐጸለሉ ዕዉት መድረኽ ፊል ባውስስ ኮይኑ፣ ነዚ ናይ ሎሚ 119 ኪሎ ሜትር ዝዕውት ጀርመናዊ ብ2 ሰዓትን 48 ደቂቕን 27 ካሊታትን እዩ ዛዚምዎ። ኣብ ቅጽበታዊ ውድድር ዝተረትዑ ደቡብ ኣፍሪቃዊ ጀንስ ቫን ሬዘርቨግን ኣልጄርያዊ ዮሱፍ ረጉግን ድማ ካልኣይን ሳልሳይን ብምዃን ናይ ሎሚ ውድድሮም ዛዚሞሞ። 2 ደቂቕን 9 ካሊታትን ዝደሓረ ኣማኑኤል ገብረ እግዚኣብሄር ካብ ክለብ NTT ፕሮ ሳይክሊን ድማ መበል 65 ደረጃ ሒዙ ንውድድሩ ዛዚምዎ ኣሎ። ዕዉት ሎሚ መድረኽ ፊል ባውስስ መሪሕነት ብጫ ማልያን ቀጠልያ ማልያን ክርከበን እንከሎ፣ ኣብ ካልእ ማልያታት ግን ዝመጸ ለውጢ የለን። ጻዕዳ ማልያ ምስ ዴንማርካዊ ክሮን ኣንድረስ ክትህሉ እንከላ፣ ብጋንታታት ድማ ሕጂ እውን ቶታል ዲሬክት ኤነርጂ መሪሕነት ሒዛ ኣላ። ራብዓይ መድረኽ ዙር ስዑድ ዓረብ ዋዲናማ ፓርክ ተበጊሱ ኣብ ኣል ማሕዙሒምያ፣ ሳልሳይ ማዙሒምያ ኪን ክደግማ እየ እስኪ እዚኣ። ራብዓይ መድረኽ ዙር ስዑድ ዓረብ ዋዲናማ ፓርክ ተበጊሱ ኣል ማሕዙሚያ ኪንግ ሳውዲ ዩኒቨርሲቲ ዝዛዘም ናይ 137 ኪሎ ሜትር ውድድሩ ክቕጽል እዩ። ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ጽባሕ ዙር ላንካዊ ብናይ ቀዳማይ መድረኽ ውድድሩ ክጅምር እዩ። ኣብዚ ውድድር ድማ መትከል ኢዮብ ክሳተፍ እዩ እሞ ሞራልኩም ኣይፈለዮም። ብራዚላዊ ናይ ክንፊ ኣጥቃዒ ክለብ PSG ኔይማር ኣብቲ ክለቡ ንጀርመናዊት ቦሩሻ ዶርትሙንድ የእንጊዳ እተካይዶ ናይ መልሲ ግጥም ሻምፒዮንስ ሊግ ኤሮጳ ኣብ ተመሳሳሊ ዕለት እውን ዕለተ ልደት ሓፍቱ ምዃኑ ዝፍለጥ ኮይኑ፣ ድሕሪ 2014 ንፈለማ ግዜ ካብ ዕለተ ልደት ሓፍቱ ክተርፍ ከም ዝኽእል ተገሊጹ። እዚ ብራዚላዊ ኮኾብ ኣብ 2015 ምስ ክለብ ባርሳ ኣብ ዝነበረሉ ኣብ ተመሳሳሊ እዋን ብብዝሒ ዘዋህለሎ ብጫ ካርድ ሓደ ጸወታ ኣብ ዝተቐጽዓሉ እዋን ካብ ክለቡ ፍቓድ ብምሕታት ናብ ጽምብል ዕለተ ልደት ሓፍቱ ከም ዘምርሐ ዝዝከር ኮይኑ፣ ኣብ 2016 እውን ተመሳሳሊ ፍጻሜ ኣጋጢሙ ነይሩ እዩ። ኣብ ዝሓለፉ ዓመታት እውን ብተደጋጋሚ ማህረምቲ ካብ ጸወታ ክርሕቕ ተገዲዱ ዝነበረ ኔይማር፣ ኣብ እዋን ንጽምብል ዕለተ ልደት ሓፍቱ ራፋኤላ ክሳተፍ ከም ዝተራእየ ይዝከር። እንተኾነ ግን፣ ኣብዛ ዕለት 11 መጋቢት ዝውዕል ዕለተ ልደት ራፋኤላ ጁኒየር ዳ ሲልቫ፣ ኔይማር ዝኾነ ማህረምቲ እንተዘየጋጢምዎ፣ ካብ ኣብቲ ንክለቡ ወሳኒ ዝኾነ ጸወታ ክሳተፍ ክግደድ እዩ። ግጥማት FA ካፕ ዓዲ እንግሊዝ ትማሊ ምሸት ብሓደ ጸወታ ቀጺሉ ኣብ ዘምሰየሉ፣ ቶተንሃም ኣብ ልዕሊ ሳውዝሃምፕተን ምቁር ዓወት ኣመዝጊቦም። ኣብዚ ብሉጽን ኣዛናይን ዝነበረ ጸወታ፣ ሳውዝሃምፕተን ንዝበዝሐ ደቂቕ ጸወታ እያ ዓብሊላቶም። ኣብ መበል 12 ደቂቕ ኣከፋፋሊ ቶተንሃም ፈረንሳዊ ታንጉይ ንዶምበለ ካብ ክሊ ሳንዱቕ ፍጹም ቅላዕ ወጻኢ ዝሃረማ ተራር ኩዕሶ ንተኸላኻሊ ሳውዝሃምፕተን ጃክ ስቴፈንስ ተጋጫ ኣንፈታ ብምቕያር ንሓላው ጎላት ሳውዝሃምፕተን ኣንጉስ ጉን ሓሊፋ ኣብ ሰኪዐት ብምዕላባ ቶተንሃም ቅልጡፍ መሪሕነት ከተትሕዛ ክኢላ። ኣብ መበል 34 ደቂቕ ኣጥቃዒ ሳውዝሃምፕተን ናታን ሬድሞንድ ዝሃረማ ተራር ቅላዕ ሓላው ልዳት ቶተንሃም ሂጎ ሎሪስ ንግዳም ዝተፍኣ ኩዕሶ ብተኸላኸልቲ ቶተንሃም ከይተታሕዘ ዝጸንሐ ሻን ሎንግ ናብ ሸቶ ብምልዋጥ ንሳውዝሃምፕተን ከመዓራርያ ክኢሉ። ጸወታ ድማ ማዕረ 1 ብ1 እዩ ንዕረፍቲ ኣምሪሑ። ድሕሪ ዕረፍቲ ሳውዝሃምፕተን ካብ ኣብ ብሉጽ ብቕዓት ዝርከብ ዳኒ ኢንገስ ብዘመዝገበታ ሸቶ ንቶተንሃም ኣብ ሜድኣ ክትመርሓ እያ ክኢላ። ድሕሪ 7 ደቂቕ ናይዛ ሸቶ ድማ ብራዚላዊ ኣጥቃዒ ቶተንሃም ሉካስ ሞራ ንብሉጽነቱ እተርኢ ብሉጽ ናይ ምፍጻም ክእለቱ ዘንጸባረቐላ ሸቶ ናብ ሳውዝሃምፕተን ብምምዝጋብ ንክለቡ ከመዓራርያ ክኢሉ። ኣብ መበል 87 ደቂቕ ደለ ዓሊ ካብ ርሑቕ ዝሃንደሳ ኩዕሶ ኣብዛ ምሸት ደሚቑ ዘምሰየ ኮርያዊ ሶን ንተኸላኸልቲ ሳውዝሃምፕተን በሊጹ ምስ ሓላው ልዳት እታ ክለብ ፊት ንፊት ተራኺቡ ነቲ ሓላው ልዳት ኣታሊሉ ኣብ ዝሓለፈሉ በቲ ሓላው ልዳት ተሓንኪሉ ብምውዳቑ ቶተንሃም ጸወታ ኣብ ምዝዛሙ ፍጹም ቅላዕ እያ ረኺባ። ሶን ነታ ባዕሉ ዘምጽኣ ፍጹም ቅላዕ ሓላፍነት ብምውሳድ ናብ ሸቶ ብምልዋጡ ድማ ቶተንሃም 3 ብ2 ብምዕዋት ናብ ዝቕጽል ዙርያ ክትሓልፍ ክኢላ። ዝቕጽል ናይ ርብዒ ፍጻመ FA ካፕ ጸወታ ቶተንሃም ኣንጻር ክለብ ኖርዊች ክኸውን። ዓርሞሽሽ ክለብ ባርሴሎና ቅድሚ ቁሩብ መዓልታት ማህረምቱ ደጊስዎ ካብ መሳርዓ ተኣልዩ ዝርከብ ፈረንሳዊ ኣጥቃዒኣ ዖስማን ደምበለ ዝመጽእ ሰሉስ መጥባሕቲ ክገብር ምዃኑ ኣፍሊጣ። እዛ ክለብ ነዚ ሓበሬታ ሎሚ ኣብ ወግዓዊ ናይ ማሕበራዊ መራኸቢታት ሕሳባ ሓበሬታ ሂባትሉ ኣላ። ተጻዋታይ ክለብ ባርሳ ዖስማን ደምበለ ንሰሉስ 11 የካቲት ኣብ ፊንላንድ መጥባሕቲ ክካየድ ምዃኑን እቲ ካብታ ክለብ ዝወጸ ሓበሬታ ኣነጺሩ። እዚ ፈረንሳዊ መንእሰይ ህይወት ከተማ ካታሎንያ ከም ዘይተሰማምዖን ክሳብ ሕጂ ብተደጋጋሚ ማህረምቲ ኣብ ብዙሕ ጸወታታት ይበኩር ምስ ምህላው ዝፍለጥ ኮይኑ፣ ደምበለ ምስ ባርሳ 51 ጸወታታት ጥራይ ከም ዘካየደን ነታ ክለብ ድማ 12 ሸቶታት ብሽሙ ከቑጽረላ ክኢሉ እዩ። ኮሚቴ ውድድር ፕሪምየር ሊግ እንግሊዝ ዝመጽእ ዓመተ ስፖርት 2020-2021 ውድድራት ፕሪምየር ሊግ ዝጅምረሉ ዕለት ወግዓዊ ገይሩ። እዚ ርእሲ ኩሎም ሊግ ሃገራት ዓለምና ዝኾነ ውድድር ብብዝሒ ሰዓብቱ ኣብ ዓለም ኣብ ቅድሚት ዝስራዕ ሊግ ምዃኑ ይፍለጥ። ብዘይካዚ እዚ ብሉጽ ተወዳዳርነት ዝረኣየሉ ሊግ ኪንዮ ብሉጽነቱ ካብ ናይ ቲቪ ኣታዊታቱን መወዓውዒታትን ብዝረኽቦ ኣታዊ እውን ስሙ ወትሩ ኣብ ቅድሚት ዝስራዕ ሊግ እዩ። በዚ መሰረት ድማ ኮሚቴ ፕሪምየር ሊግ እንግሊዝ መበል 29 ዓመተ ስፖርት ፕሪምየር ሊግ ማለት ብሓድሽ ኣወዳድባ ካብ 1992 ካብ ዝጅምር ማለት እዩ ውድድር ዝመጽእ ዓመት ፕሪምየር ሊግ 9 ነሓሰ 2020 እዩ ቀዳማይ ጸወትኡ ከሰላስል። ኣብ ዝመጽእ ክራማት ውድድር ዋንጫ ኤውሮጳ ክካየድ ምስ ምዃኑ ዝፍለጥ ኮይኑ ገለ ተጻወትቲ ምስ ድኻሞም ናብዚ ውድድር ከምርሑ ክግደዱ እዮም። ዋንጫ ኤውሮጳ 2020 ዕለት 12 ሓምለ እዩ መጋረጅኡ ክዓጹ። ኣብዚ ጸወታ ክገጥሙ ዕድል ዝገብሩ ተጻወትቲ ድማ 27 መዓልታት የዕሪፎም ናብ ናይ ፕሪምየር ሊግ ውድድር ከርክቡ እዮም። ንውድድር ፕሪምየር ሊግ ሊቨርፑል ብናይ 22 ነጥቢ ጋግ ትመርሖ ከም ዘላ ዝፍለጥ ኮይኑ ክለባት ማን ሲቲ፣ ሌስተር ሲቲ፣ ቸልሲ ድማ ነዛ ብፔፕ ጓርዲዮላ እትእለ ክለብ ስዒበን ክሳብ ራብዓይ ተርታ ሒዘን ዘለዋ ክለባት እየን። ክለብ ኣርሰናል ትርከበን ድሕሪኡ ተሰሪዐን ዘለዋ ክለባት ብቁጽራዊ ሓቂ ካብ ውድድር ዋንጫ ምውጽአን ዝተረጋገጸ ክኸውን ከሎ ነዚ ውድድር 99 ሚእታዊት ናይ ምዕዋት ተኽእሎ ሒዛ ዘላ ሊቨርፑል ኣብ ሽዱሽተ ጸወታታት ምስ ትዕወት ብቁጽራዊ ሓቂ ምዕዋታ ከተፍልጥ እያ። ብዘይካዚ ኣብ ዳሕረዎት ናይ ምምላስ ሓደጋ ዘንጸላለወን ዘሎ ክለባት ብድሕርቲ ካልኣይቲ ዘላ ዋትፎርድ ካብታ መበል 15 ተርታ ተሰሪዓ ዘላ ብራይተን ዘለዎ ናይ ነጥቢ ፍልልይ ሰለስተ ምስ ምዃኑ ኣብ ውድድር ንድሕሪት ዘይምምላስ ዝያዳ ውድድራት ክረኣዮ ምዃኑ ንሕሉፍ ዓመታት ፕሪምየር ሊግ ተወኪስካ ምፍላጡ ይከኣል። ብዘይካዚ ኣብ ውድድር ቀዳሞት ኣርባዕተ ማለት ቶፕ ፎር እውን ክለባት ቶተንሃም፣ ሼፊልድ ዩናይትድ፣ ማንቸስተር ዩናይትድ፣ ወልቭስ፣ ኤቨርተን ንቸልሲ ንምሓዝ ብሉጽ ውድድር ከርእያ ትጽቢት ብዙሓት ኣፍቀርቲ እዚ ውድድር እዩ። ብዘይካዚ ማሕበር ኩዕሶ እግሪ ኤውሮጳ ማለት ዩኤፋ ውድድር ሻምፒዮንስ ሊግ ዝመጽእ ዓመት ዝካየደሉ ካላንደር እውን ኣፍሊጡ ኣሎ። በዚ መሰረት ድማ ካብ ሰነ 7 2020 ክሳብ 26 ነሓሰ ቅድመ መጻረዪ ውድድራት ከካይድ እዮም። ካብ መስከረም 15 ክሳብ 9 ታሕሳስ ድማ ናይ ምድብ ጸወታታቱ ከሰላስል እንከሎ ኣገዳሲ መድረኽ ፍርቂ ፍጻሜ ዕለት 27 ከምኡውን 28 ሚያዝያ ከካይድ እንከሎ ናይ መልሲ ግጥም ድማ ዕለት 4 ከምኡውን 5 ግንቦት ከካይድ እዩ። ድሕሪ ናይ ኣስታት ሰለስተ ሰሙን ዕረፍቲ ድማ ዕለት 29 ግንቦት ግጥም ፍጻሜ ሻምፒዮንስ ሊግ ኤውሮጳ 2021 ክካየድ እዩ። እዚ ጸወታ ኣብ ከተማ ሴንት ፒተርስበርግ ናይ ራሻ ዝርከብ ስታድዮም ናይ ፍጻመ ጸወታ ከሰላስል ምዃኑ እውን ዩኤፋ ኣብቲ ዘውጽኦ ሓበሬታ ኣነጺሩ። ካብ ዜናታት ፕሪምየር ሊግ ከይወጻና ክለባት ፕሪምየር ሊግ እንግሊዝ ነቲ ኣብ ክራማት ኣቐዲሙ ዝዕጾ መስኮት ምስጋር ተጻወትቲ ናብ ናይ ቀደም ግዜኡ ክምለስ ተሰማሚዐን ኣለዋ። በዚ መሰረት ድማ እዚ ንክልተ መስኮት ምስጋር ኣቐዲሙ ቅድሚ ናይ ኤውሮጳ መስርሕ ምስጋር ተዓጾ መስኮት ምስጋር ተጻወትቲ ፕሪምየር ሊግ እንግሊዝ ካብ ዝመጽእ ክራማት ከም ቀደሙ ዕለት 1 መስከረም ክዕጾ እዩ። እዚ ውሳኔ ዝተበጽሓሉ ድማ ኣብ መንጎ ኣካየድቲ ውድድር፣ ወከልቲ ክለባትን ወነንቲ ብርክን ኣብ ለንደን ዝተኻየደ ኣኼባ እዩ ኣብዚ ስምምዕ ተበጺሑ። እንግሊዛዊት ክለብ ማንቸስተር ሲቲ ትርከበን ዓበይቲ ክለባት ኤውሮጳ ኣብ ሃድን ኮኸብ ተጻዋታይ ባርሳን ዓለምን ሊዮነል ሜሲ ንምስግጋር ምንቅስቓሳት የርእያ ምህላወን ጋዜጣ ዴይሊ ሜይል ኣብ ናይ ሎሚ ሕታም ኣስፊራቶም። እዚ ሓለቓ ጋንታ ባርሳ ምስ ዳይሬክተር ክለቡ ኣቢዳል ኣብ ዘይምርዳእ ከም ዘሎ ዝጥቀስ ዝቐነየ ኮይኑ፣ ኣቢዳል ድኽመት ተጻወቲ ባርሳ ኣብ ምብራር ዓላሚ ኤርኔስቶ ቫልቬርደ ኢድ ከም ዝነበሮ ዝእንፍት ዘረባ ድሕሪ ምዝራቡ፣ ሊዮነል ሜሲ ብመንገዲ ኢንስታግራም ህጹጽ ግብረ መልሲ ከም ዝሃበሉ ይፍለጥ። ብዘይካዚ እዛ ክለብ ብማህረምቲ ወሰንቲ ተጻወታ ኣብ ቅልውላው ከም ዘላ ዝፍለጥ ኮይኑ፣ እዚ ኩነታት ንህልው ኩነታት እዛ ካታሎናዊት ክለብ ዘይምርግጋእ ፈጢሩ ከም ዘሎ ምስታ ክለብ ቅርበት ዘለዎም እሙናት ምንጭታት ይሕብሩ። በዚ ድማ እዚ ኮንትራቱ ኣብ 2021 ዘብቅዕ ሓለቓ ጋንታ እዛ ክለብ ሊዮኔል ሜሲ ብኩነታቱ ቦርድ ክለቡ ሕጉስ ከም ዘየለ ዝፍለጥ ኮይኑ፣ ካብዛ ክለብ ክወጽእ ከም ዝኽእል ይግለጽ ኣሎ። ከም ተጻዋታይ ኣብ ጎኒ ሜሲ ዝተጻወተ ኣቢዳል ምስ ሜሲ ኣብ ዘይምርድዳእ ተጸሚዱ ከም ዘሎን ሎሚ ምስ ዳይሬክተር ክለቡ ጆሴፍ ማርያ ባርታሙ ን2 ሰዓታት ርክብ ከም ዘካየዱን ኣቢዳል ስርሑ ኣብ ባርሳ ክቕጽል ከም ተሰማምዑን ካብታ ክለብ ዝወጸ ሓበሬታ ኣፍሊጡ። ጽምዲ ተጻወትቲ ክለብ ኣርሰናል መስኡት ኦዚልን ኣሌክሳንደር ላካዜትን ካብዛ ለንደናዊት ክለብ ክለቁ ከም ዝኽእሉ ሎሚ ዝወጸ ሓበሬታ ኣነጺሩ። ቅድሚ ቁሩብ እዋን ኣጥቃዒ እዛ ለንደናዊት ክለብ ፒየር ኤሜሪክ ኦባሚያንግ ምስታ ክለብ ኮንትራቱ ከናውሕ ከም ዘይከኣለን ኣብ ክረማት ካብዛ ሰሜን ለንደናዊት ክለብ ክለቅቕ ምዃኑን ክግለጽ ከም ዝጸንሐ ክሕበር ምጽንሑን፣ እዚ ጋቦናዊ ኣጥቃዒ ናብ ዓርሞሽሽ ክለብ ስጳኛ ባርሳ ወይ ማድሪድ ክጽንበር ድሌት ከም ዘለዎ ይፍለጥ። ብዘይካዚ መቀናቕንቲ ክለቡ ማንቸስተር ዩናይትድ ነዚ ፈጣን ጋቦናዊ ተሃድኖ እያ ዘላ። ነዚ ዝርዝር ድማ ተጻወትቲ እታ ክለብ መስኡት ኦዚልን ኣሌክሳንደር ላካዜትን ክጽንበርዎ ክኢሎም ኣለዉ። ኣርሰናል ኣብ 10ይ ተርታ ሰሌዳ ክለባት ፕሪምየር ሊግ ተሰሪዓ ምስ ምህላዋ፣ ካብ ኣብ ዳሕረዎት ናይ ምምላስ ሓደጋ ዘንጸላልወን ክለባት ድማ ብናይ 11 ነጥቢ ፍልልይ ጥራይ ዘለዋ። ኣሌክሳንደር ላካዜት ሎሚ ዓመት ኣብ ዘካየዶም 18 ጸወታታት ክልተ ንሸቶ ዝኾና ኳዕሳሱ ክኽሽን ክኢሉ እዩ። እዚ ፈረንሳዊ ኣጥቃዒ መወዳእታ ንኣርሰናል ሸቶ ዘቑጸረሉ ጸወታ ኣብ ወርሒ ታሕሳስ ኣብ ግጥም ኤሮፕያን ሊግ ኣንጻር ክለብ ስታንዳርድ ሌዥ እዩ። ጀርመናዊ መስኡት ኦዚል እውን ብተመሳሳሊ ምስ ኣርሰናል ብሉጽ ቁመና ምህናጽ ተሸጊሩ እዩ ዘሎ። ኣርሰናል በዚ ሒዛቶ ዘላ ኣቃውማ ምስ ቀዳሞት ሽዱሽተ ክለባት ናይ ምዝዛም ተኽእሎኣ ትሑት ምስ ምዃኑ ድማ ደረጃ ምስ ዘይተበርኽ ድሕሪ 1996 ንፈለማ ግዜ ካብ ኤውሮጳዊ ውድድራት ወጻኢ ክትከውን ክትግደድ እያ። ዳይሬክተር ክለብ ኢንተር ሚላን ነበር ማሲሞ ሞራቲ ውጽኢት ጸወታ ክለቡ ኢንተር ኣንጻር ጎረቤታ ኤሲ ሚላን እተካይዶ ናይ ደርቢ ጸወታ ኣብዚ እዋን ክግምት ከም ዘይከኣል ተሓቢሩ። ክለባት ኤሲ ሚላንን ኢንተር ሚላንን ኣብ ከተማ ሚላን ከም ዝርከባን ዓበይትን ብዙሕ ታሪኻዊ ዓወታት እውን ከም ዝተጎናጸፋን መዛግብቲ እዘን ክልተ ክለባት ይሕብር። በዚ ድማ እዘን ክልተ ክለባት ኣብ መንጎአን ዝካየድ ናይ ደርቢ ግጥም ህልኽ ዝመልኦ ምዃኑን ብተወሳኺ ክልቲኤን ክለባት ሓደ ስታድዮም ሳን ሲሮ ከም ዝጥቀማ እውን ይፍለጥ። ኣብ ሻምናይ ተርታ ትርከብ ክለብ ኤሲ ሚላን ኣብ ናይ 2020 ዘካየደቶም ሸሞንተ ናይ ሴሪኣ ጸወታታት ስዕረት ከም ዘየመዝገበት ይፍለጥ። ነዛ ኣብ ካልኣይ ተርታ ተቐሚጣ ዘላ ብኣንቶኒዮ ኮንተ እትዕለም ክለብ በዳሂት ክትከውን ትጽቢት ተገይሩላ ኣሎ። ሞራቲ ኢንተር ሚላን ከምዚ ንዕዘቦም ዘለና እዮም፣ ብዘይካዚ እውን ዕቑር ክእለት ኣለዎም ክብል ዘረብኡ ክፍልም እንከሎ፣ ቀጺሉ ንዓላሚታ ክለብ ኣንቶኒዮ ኮንተ በዚ ሒዝዎ ዘሎ ገስጋስን ኣብ ምዕባይ ብቕዓት ተጻወትቲ ኢንተር ዝሰርሖ ዘሎ ስራሕ ክንእዶ እዩ ተራእዩ። ኣጥቃዒ ኢንተር ሚላን ኣርጀንቲናዊ ላውታሮ ማርቲነዝ ኣብዚ ናይ ደርቢ ጸወታ ብመቕጻዕቲ ከም ዘይፍለጥ ዝፍለጥ ኮይኑ፣ ሞራቲ ብዛዕባ ዘይምህላው ላውታሮ ዝፈጥሮ ሃጓፍ ኣብ ዝተሓተተሉ፣ ከም ዝመስለኒ ሓደ ካብ ዝበለጹ ኣጥቃዕቲ ዓለምና እዩ። ኣብ ናይ ሰንበት ጸወታ እውን ክበኩር እዩ። ኣብ ከምዚ ዓቢ ጸወታ ክትዕዘቦ ግን ኣደናቒ ክብል ንላውታሮ ማርቲነዝ ኣድኒቑ። ብዘይካዚ እዚ ዳይሬክተር ነበር ብዛዕባ ንሊዮኔል ሜሲ ኣብ ዝቐረበሉ ሕቶ፣ ንሜሲ ናብ ክለቡ ከምጽኦ ከም ዝፈተነን እንተኾነ ከም ዘይሰለጦን፣ ሜሲ ንክለብ ባርሳ ዝገበረትሉ ኣበርክቶ ብምዝካር፣ ንክለቡ ክገድፋ ፍቓደኛ ከም ዘይነበረ ብምግላጽ፣ ሜሲ ብሉጽ ተጻዋታይ ክብል መሊሱ። ስጳኛ ማለት ዋንጫ ንጉስ ሎሚ ምሸት ናይ ርብዒ ፍጻሜ ጸወታታቱ ብክልተ ጸወታ ቀጺሉ ኣምስዩ። ኣቐዲማ ዓርሞሽሽ ክለብ ሪያል ማድሪድ ኣብ ሜዳኣ ንሪያል ሶሲዳድ ዓዲማ እያ ገጢማ። ኣብ ሸውዓተ ሸቶታት ዝተራእዮ ጸወታ ድማ ሽወደናዊ ኤርትራዊ ኣጥቃዒ ሶሲዳድ ኣሌክሳንደር ኢሳቅ ንሪያል ማድሪድ ክሰሃላ ኣምስዩ። ማድሪድ ንዝበዝሑ ቀወምቲ ተሰለፍቲ ኣብ ምዕራፍ ዝጀመረቶ ጸወታ ኣብ መበል 22 ደቂቕ ኣሌክሳንደር ኢሳቅ ካብ ርሑቕ ዝሃረማ ተራር ኩዕሶ ሓላው ልዳት ሪያል ማድሪድ ኣልፎንሶ ኣሪዮላ ብግቡእ ዝሰፍዓ ኩዕሶ ምስ ሶሲዳድ ብልቓሕ ዝጻወት ዘሎ ኖርዌጃዊ ኣካፋሊ ኦዴጋር ናብ ሸቶ ብምቕያር ንሪያል ሶሲዳድ መሪሕነት ኣትሓዛ። ጸወታ ድማ ብመሪሕነት ሪያል ሶሲዳድ እዩ ንዕረፍቲ 1-0 ኣምሪሑ። ዓላሚ ሪያል ማድሪድ ዚነዲን ዚዳን ጄምስ ሮድሪገዝ ብምውጻእ ንሞድሪች ናብ ሜዳ ልኢኹ ንጸወታ ህይወት ክዘርኣሉ እዩ ፈቲኑ። ናይ ድሕሪ ዕረፍቲ ጸወታ ድማ 4 ደቂቕ ጥራይ ምስ ተላዕሎ ኣሌክሳንደር ኢሳቅ ካብ ማርቲን ኦዴጋር ዝተቐበላ ኩዕሶ ናብ ሸቶ ክልውጣ እኳ እንተኸኣለ ብቫር ተራእያ ግን ኢሳቅ ካብ ጸወታ ወጻኢ ብምንባሩ ክትስረዝ እያ ክኢላ። እንተኾነ ግን ኣሌክሳንደር ኢሳቅ ብልዑል ሸቶ ናይ ምምዝጋብ ሸውሃት ዝኣተወን ክመስል ኣብ መበል 54 ደቂቕ ብቅዲ ኣክሮባት ብልጽ ሸቶ ብምምዝጋብ ንመሪሕነት ክለቡ ናብ 2-0 የዕረጎ። ድሕሪ 2 ደቂቕ እውን ኢሳቅ ንዕኡ ካልኣይቲ ንክለቡ ድማ ሳልሰይቲ ሸቶ ብምምዝጋብ መሪሕነት ክለቡ ኣብ ሳንቲያጎ በርናቡ ናብ 3-0 ክብ ኣበሎ። ሪያል ማድሪድ ኣብ መበል 59 ደቂቕ ካብ ማርሴሎ ሸቶ ብምርካባ ንውጽኢት ናብ 3-1 ክትቅይሮ እያ ክኢላ። ድሕሪ 10 ደቂቕ ናይዛ ሸቶ ድማ ኢሳቅ ዝሃንደሳ ሸቶ ሚካኤል ሞሬኖ ናብ ሸቶ ብምልዋጥ ንመሪሕነት ሶሲዳድ ናብ 4-1 ብምግፋሕ ጸወታ ብእዋኑ መቐረቱ ዝቐነሰ እኳ እንተመሰለ ዚነዲን ዚዳን ንሮድሪጎን ሉካ ጆቪችን ቀይሩ ናብ ሜዳ ብምእታው ንጸወታ ናብ ቁጽጽሩ ብምእታው ካብ ቪሴንሲየስ ጁኒየር ሸቶ ክረክብ እኳ እንተኸኣለ ብቫር ተራእያ ግን ቪሴንሲየስ ካብ ጸወታ ወጻኢ ብምንባሩ ክትስረዝ እያ ክኢላ። ኣብ መበል 81 ከምኡ እውን 90 ደቂቕ ሪያል ማድሪድ ካብ ሮድሪጎን ናቾ ፌርናንደዝን ሸቶ ብምርካባ ንውጽኢት ጸወታ ናብ 4-3 ከተጽብቦ እኳ እንተኸኣለት ራብዐይቲ መመዓራሪት ሸቶ ከይረኸበት ምዱብ ግዜ ብምእካሉ ጸወታ ብዓወት ሪያል ሶሲዳድ 4 ብ3 እዩ ተዛዚሙ። ኣብ ጸወታ ተጻዋታይ ሪያል ሶሲዳድ ጎርሳቤል ኣብ መበል 94 ደቂቕ ብክልተ ብጫ ካርድ ካብ ጸወታ ክባረር እዩ ተራእዩ። ሪያል ሶሲዳድ ድማ ናብ ውድድር ፍርቂ ፍጻሜ ኮፓ ዴል ሬይ ኣምሪሓ ኣላ። ድሒራ ዝገጠመት መቀናቕንቲ ሪያል ማድሪድ ባርሳ ናብ ሜዳ ኣትሌቲኮ ቢልባኦ ብምኻድ እያ ገጢማ። ጸወታ እዘን ክልተ ክለባት ኣብ ማእከል ሜዳ ተሓጽረን ብዝሒ ፋውልን ብጫ ካርድን ዝተራእዮ ጸወታ ብምንባሩ ኣሰልቻዊ እዩ ነይሩ። ኣብ 10 ደቂቕ ናይ ጸወታ ቢልባኦ ካብ ኣጥቃዒያ ዊልያምስ ሸቶ ብምርካባ መሪሕነት ትሕዝ እኳ እንተመሰለት፣ ካብ ጸወታ ውጻእ ብምንባሩ ግን ሓጎሱ ጽቡቕ ገይሩ ከይጸንበለ እያ ተሰሪዛ። ናይ ቅድሚ ዕረፍቲ ጸወታ ድማ ዘዕግብ ፈተነ ከይተራእየ እዩ ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ኣብ መበል 55 ደቂቕ ሓለቓ ጋንታ ባርሳ ሊዮኔል ሜሲ ንፍራንክ ዲዮንግ ዝቖረጸሉ ኩዕሶ እዚ ሆላንዳዊ ኣከፋፋሊ ምስ ሓላው ልዳት ኣትሌቲኮ ቢልባኦ ኣብ ዝተፋጠጠሉ በቲ ሓላው ልዳት ከይተሓንኮለ ብምውዳቑ ብማእከላይ ዳኛ ብጫ ካርድ ተሰሚዕሉ እዩ። ሓላው ልዳት ኣትሌቲኮ ቢልባኦ ኡናይ ሲሞን ሸቶ ናይ ምዃን ዝለዓለ ተኽእሎ ዝነበራ ዕድላት ኣንቶዋን ግሬዝማን ሊዮኔል መሲን ከምክነን ከሎ ኣጥቃዒ ቢልባኦ ኢንካይ ዊልያምስ እውን ብርክት ዝበላ ሸቶ ናይ ምዃን ተኽእሎ ዝነበረን ዕድላት እዩ ኣባኺኑ። ኣብ መበል 92 ደቂቕ ኣትሌቲኮ ቢልባኦ ናብ ልዳት ባርሳ ኣብ ተጸጋዓትሉ ካብቲ ንሸቶ ዝኾና ዕድላት ዘባኸነ ዊልያምስ ሸቶ ብምርካባ 1-0 ክትዕወት ክኢላ። ኣትሌቲኮ ቢልባኦ ናብ ዝቕጽል ውድድር ፍርቂ ፍጻሜ ኮፓ ዴል ሬይ ክትሰግር እንከላ፣ ባርሳ ድማ ኣሰር ሪያል ማድሪድ ብምስዓብ ካብዚ ውድድር ተገሊፋ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።